መሓሪ ጸጋይ ይበሃል። ዝነብረሉ ቦታ ብላ ንዓ። ፍሉይ ሽሙ? ፍሉይ ሽሙ? ግባ። ጉላ ንዓ፣ ጣብያኻ፣ ቁሸትካ ትናገር። ቁሸተይ ግባ፣ ጣብያ ብላ ንዓ። ኣራይ፣ እሺ፣ እንታይ ስራሕ ኢኻ? እሺ። ኣብዚ ዕላማ እዚ ዘእትየካ ነገር እንታይ እዩ? ላ፣ ዘምፀካ ዕላማ ነገር እንታይ እዩ? ኣብዚ መድረኽ እዚ ዘብፀሐካ ነገር እንታይ ዓይነት ስራሕ ስለ ዝሓሰብካ እዩ? ኣጋጣሚ ስራሕ። እ? ርካብ ዝሰርቕ ወፂአ። ክንደይ ዝኣክል ርካብ ሰሪቕኩም? ካብ 150 ዝዓቐብ ርካብ ሰሪቕና። እ? ካብ 150 ዝዓቐብ ርካብ ሰሪቕና። እሺ፣ እቶም መሳርቕትኻ ትፈልጦም ዶ ስሞም? ፈልጦም። ለመን ይበሃሉ? በዓል ሃብታይ ገብረስላሴ። ልዑል ወዲ እጋላ። ተስፋ ገብረእግዚኣብሔር። ብርሃን ተኽለ። ዓደ መጠቐስካ። ስሙ? ብላ ንዓ፣ መብራህቲ ገብረስላሴ፣ ብላ ንዓ፣ ቁሸት ጋ ማለት እዩ። ወዲ ርኡይ ወይ ከዓ ሻምበል። ዓዲ ይፈላ። ገብረመድህን ኣርኣያ ወይ ከዓ ወዲ ዓይኖም። ጣብያ ይፈላ። ጽላሎም ጸጋይ ገብረስላሴ ይፈላ ወይ ከዓ ወረዳ። ኣብኦም ቁሸት፣ ነገር ከተዛረጃ፣ ኣብኦም ይፈላ። ጸጋይ ሃይሉ ወይ ከዓ ሓነሽ ጣብያ ብላ ንዓ፣ ቁሸት ንዓ። ዓብይ ካሕሳይ ወይ ከዓ ዓወል። ወይ ከዓ ዓንቂ ብላ ንዓ ወይ ከዓ ቁሸት ጋ። ሓር ጸጋይ ወይ ከዓ ሻውል ዓዲ ብላ ንዓ። ቁሸት። ጣብዮ ማለት። ቁሸት። ባዕለይ ኣነ፣ ሓር ጸጋይ ኣነ ማለት። ተኸላይ ገብረስላሴ ወይ ከዓ ኣንበሳ። ዓዲ ጣብያ ብላ ንዓ። ነብረሉ ቁሸት ጋ። ማዕረግ ተኸላይ ብላ ንዓ ወይ ከዓ ቁሸት ብላ ማለት እዩ። ፋንታ ካሕሳይ ነብረሉ ጣብያ ብላ ንዓ ቁሸት ጋ። ኣሰፋ ኣሰፋ ናይ ትፈልጦ ዶ ባዕልኻ? ኣሰፋ። ትማም ከዓ ትምህርትን። እ? ኣሰፋ። ኣሰፋ ሚላው። ኣሰፋ ሚላው። ምኻዕ። ምኻዕ። ምኻዕ፣ ምኻዕ። ምኻዕ። ድምፂ ወስኻ፣ ድምፂ ወስኻ፣ ይዛ። ኣይትፍራሕ። ኣብዚ ኮለ ግን ምንም ኢደ እንትን ይኾንና። ብርሃነ ገብረ ወይ ከዓ ሓየት ዓጋመ፣ ኪዳነ ገብሩ ወይ ከዓ ዓጀብ ዓጋመ ማለት እዩ። ዝሞቱ ሰባት ሞገስ ገብረስላሴ። ድምፂ፣ ድምፂ። ብላ ንዓ። ድምፂ ዓወት። ጣብያ ብላ ንዓ። ቀፅል፣ ቀፅል። ስሙ ዘይተጠቐሰ ወይ ከዓ ሽረ ብርሃን። መዋቲ እዩ። ገና፣ ገና፣ ገና። እዚኦም እዞም መዋቲ እዮም። እዚኦም እዞም ሸፋቱ ድዮም ኩሎም? ምሳኻ ዝሸፈቱ ድዮም? ምሳይ ዝሸፈቱ ካብዚ ላዕሊ ገለ ጠቕላላ ክንደይ ይኾኑ? ጠቕላላ 17 ንኾን። 17። እዞም 17 ሰብ መተሓባበሪኦም ዋነኛ ቀዳማይ መን እዩ? ልዑል ወይ ከዓ ሽጉጥ ወዲ እገላ ማለት። ካሊእ? ቅድሚኦም ዝነበሩ? ነብሪ ወይ ከዓ እንታይ ገብረስላሴ። ቅድሚኦም ዝነበረ ከዓ ወይ ከዓ ፋንታ ሳይ ወይ መዓርግ ተኽላይ። ድምፂ፣ ድምፂ። ኣበይ ዓዲ? ዓዶም ጉላ ንዓ። እሺ፣ ካብዞም እዚኦም 17 እዚኦም ዝሸፈቱ ክንደይ ነብሲ ቀቲሎም? ሃብታይ ክልተ ነብሲ ቀቲሉ ኣሎ። መን መን ይበሃሉ? ሓደ ኣምሓራ እዩ፣ ስሙ ክገልጽ ኣይክእልን። ኣበይ ቦታ ኣምሓራ እዩ ዝሞተ? እዚ ታሕቲ ኣካባቢ። እንታይ ይበሃል? ሕገርሻ ባሕሪ። ህይወት ሓደ። ምስ እንተ ተለወ ሰዓት ዝኸተልኩም ኣምሓራ እዩ፣ ምስ ሃለቃ ዘርኣይ ትትብሉ ኣሎ? እዎ። ባዕላጦስ። እዎ። ባዕላጦስ። ንሃለቃ ዘርኣይ ዘምጽኦ ምርካብ ክንወስድ ከለና ዝወቕዖ ሓደ ነይሩ። ዝሞተ ወይ? ሓደ ዝሞተ ማለት እዩ። መን ቀታሊ? ቀታሊ መን? ሃፍታይ። ሃፍታይ መን? ሃፍታይ ገብረስላሴ። ኣይ ዓዱ? ጊላ ንዓ። ቁሸት ጣብያ። ቁሸት ጊላ። ሕራይ፣ እቲ ካልኣይ ዝሞተ? እቲ ካልኣይ ሓደ ዝሞተ ድማ ሞገስ ገብረስላሴ። ኣይ ዓዱ? ጊላ ንዓ። መን ቀታሊ? ወቃዒ ሽጉጥ ወይ ከዓ ወዲ እገላ። ልኡል ወዲ እገላ ወይ ከዓ ሕራይ፣ ካብዞም ዝጠቐሱ ተዋዒዖም ብህይወት ዝተረፉ ከ ንመን ይበሃሉ? ተዋዒዖም ዝተረፉ ተስፋይ ገብረመድህን፣ ወዲ ወቕሮ። ዓወት። ወዲ ወቕሮ። መን ይበሃል? መን ይበሃል ወዲ ወቕሮ? ተስፋይ ገብረመድህን። ሕራይ፣ እቲ ሓደ? ሓደ ወቃዒ ጽላሎም ጸጋይ። ኣበይ? ኣይፋላ። ሕራይ፣ ካልኣይ? ምኡዘ ጽሃ። ወዲ ኣይተ? ጣብያ ቢላ ንዓ ወቃዒ ተኽላይ ደራሰ። ወዲ ኣይተ? ቢላ ንዓ። ቁሸቱ ቢላ። ድምፂ። ዓወት። ገረዝሄር። ወይ ከዓ ኣጽቢ። ፋንታ ዘውቅዖ ማለት እዩ። እሺ፣ ወቃዓት ወዲእና። ኣውራጎ ኮይኑ ከምዚ ገይርኩም ሰብ ዋና መተሓባበሪ ንዝም ስራሕ እዚ ከምዚ ግበሩ ዝተሓባበረኩም ሓበሬታ ዝህብ ሰብ። ሓበሬታ ዝህብ ሃለቃ ጊደይ። ሃለቃ ጊደይ ኣበይ ዓዱ? ውቕሮ። ውቕሮ። ሃለቃ ጊደይ ከመይ ዝበለ እዩ? ዝኸንፈሩ ሓንቲ ኢዱ ቆራፅ ለለዉ ድዩ? እወ። ሓንቲ ኢዱ ቆራፅ ድዩ? ባዕልኻ ግለፅ። ሓደ ኢዱ ቆራፅ ኢዱ ማለት እዩ። ሃለቃ ጊደይ። ቀይሕ ሸንፈቡ። እወ፣ ቀይሕ ሸንፈቡ ሃለቃ ጊደይ ይበሃል። ዓወት ድምፂ። ሃለቃ ጊደይ ይበሃል፣ ቀይሕ ሸንፈቡ ሓበሬታ ከራጎ ልህብ። ካልኣይ? ካልኣይ ድማ ጎይትኦም ወይ ከዓ ወዲ ኣፀደራ። መን መን? ጎይትኦም፣ ጎይትኦም ካሕሳይ። ወዲ ኣፀደራ። ኣይዋ። ሓበሬታ ይህብ ነይሩ እዚ እውን። ሳልሳይ? ሳልሳይ ተስፋይ ገረዝሄር ወዲ ቢላ ንዓ። ኣይዋ። ሓበሬታ ዝህቡ እዚኦም። እዚኦም። እወ። ጽቡቕ። እዞም ሰባት እዚኦም ከዚ ዝሰረቕኩዎም ሰረቓ ቅርሺ ዝቕበለንኩም ሰባት ከ ኣበይ እዮም? ደቂ ኣይተ እዮም? ሓደ ብሰራፋ ዝቕበል ኣብ ሪያድ ኣሎ። መን ይበሃል? ካልኣይ ኪሮስ ይበሃል። ወዲ ኣይተ? ወዲ ቢላ ንዓ። ኣይዋ። ሓደ ደሞ ሙሉ ብርሃን ዝበሃል ኣሎ፣ ወዲ ዕጋላ። ኣይዋ። እዚኦም ክልቲኦም ብሰራፋ ቁፅሪ ይቕበሉ። ተቐበልቲ ድማ ንኡል ወይ ከዓ ሃፍታይ። ድምፂ፣ ድምፂ። ንኡል ሓደ፣ ንኡል ወዲ ዕጋላ። ተቐባሊ ቅርሺ። ተቐባሊ። ካልኣይ ድማ ሃፍታይ ገብረስላሴ ወዲ ቢላ ንዓ ማለት እዩ። እሺ፣ ሰሪቕኩም ትትኸለኹም እዘን ደቂ ኣንስትዮ እስካ ከመይ ትገብርዎም ንስኹም? ለምሳሌ እዘን ናይ ቤተሰብ ነበራስ ብኸመይ ኢኹም ትእንግድወን? ፈትየን ዲኹም ትጋሰ ተስገድድወንስ? ብኸመይ? ብሓይሊ ተስገድድወን ተስገድድወን? መብዛሕትአን ብሓይሊ እየን ዝስግደዳ። ብሓይሊ? እወ። ትዕምፅወን? እወ፣ ብሓይሊ እየን ዝስግደዳ መብዛሕትአን ማለት እዩ። ድምፂ። እተን ገለገሊአን ከዓ ከፊልካ ድዩ ሓደ ኣቢልካ ዝበላ ኣለዋ እየን። መብዛሕትአን ግን ብሓይሊ እየን። ካብ ብሓይሊ ዝተገደዳ ስመን ክትጠቕሰን ትኽእል ትፈልጠን ነይርካ? ሓንቲ ኣምሓረይቲ ነይራ። እዮ። ስማ እኳ ክገልጽ ኣይክእልን። ክንደይ ኮይና? ክልተ ኮይኖም። ንሓንቲ? እወ። እሱ እኮ። ክልተ ኮይኖም ዝጋስዋ እዮም። ሓንቲ ኣምሓረይቲ ስማ ኣይሓዝክዋን። ናመን? ስማሲ ናመን ኮይና? ና ጎይትኦም ድያስ፣ ና ወዲ ጀርመን ድያስ፣ ካብ መን? ና ወዲ ጀርመን። ና ወዲ ጀርመን ርካብ ኮይናስ? እወ። ሓንትስ ክልተ ኮይኖም ዝተጋሃስዋ? እወ። መን መን ይበሃሉ እዞም ለጋስቲ? ሓደ ወዲ ሪ፣ ሓደ ወዲ ዓይኖም ይበሃል። ሓደ ወዲ ሪ፣ ሓደ ወዲ ዓይኖም። ሓደ ወዲ ዓይኖም ይበሃሉ እዚኦም ለጋስቲ። ብናይ ብኖርማል ሽፍትነት ሽሞም። ሳጎም። ብናይ ሽፍትነት ሓደ ሻምበል ይበሃል። እቲ ሓደ ከዓ ወዲ ዓይኖም። ጽቡቕ። ካብኣተን ከተገርወት ገለ ተጋሃሳ ትፈልጠኒ ከ? ትግራዋት ግን ሓንቲ እኒኣ። ጓል ኣይተ? ብሓይሉ ማእኸለች ትበሃል። እወ። ወዲ ርኢ ማለት። ጓል ኣይተ? እዛ ናይ ጓል ሓሰደ? እወ። ከመይ ገይርኩም እንታይ እሳስ ብኸመይ በቃ ብሓይሊ ዳዋቕዕ ደስ ዶ? ምሸት እዮም፣ ኩሎም እዮም ኣትዮም ነይሮም ምሸት። እወ። ኮላና ማለት እዩ ዘለና ኣትና ነርና። ኩሉ ኢኹም ሸፋቱ? እወ። ኣብኡ ከዓ ልዕሎም ልዕሎም ከይዶም ብሓይሊ ማለት እዩ። ናብኡ እየ ተድያ ከይዳ? ናብኡ እየ። እወ፣ ይለዓልን ገለ ይብላ። ብትናንት ዘጥብ ብክላሽነት ተፈራሪሓ ማለት እዩ። እወ። ሓንቲ ነይራ ጓል ጉልዓ፣ ሓንቲ ወድ ገለጽካያ። ሓንቲ ጓል ጉልዓ እውን ኣነ ባዕለይ ዝተረኸብዋ ነይራ። ናደዋወልኩ ነይረ። ኣጋጣሚ እቲ ኩነታት ሪኣቶ ምዕማፅ ከም ዘሎ ማለት እዩ። ሓደ ለይቲ ብሓደ ሓደር። ሱማ ዓዳ? ሰላም። ሰላም መን? ዓዳ ጉልዓ እያ። ሰላም። ሰላም ኣቦኣ ይሓስብዎ ይቅርታ። ኣብ ታክሲ ካብ ኣብ መንገዲ እዞም ብዙሕ ዒዋላ ብዙሕ ሌባ ተበቲኑ ኣሎ ኣብ ትግራይ። ካብ ቤት ያው ኣብይ ኣሕመድ ሰራዊት ናብ ትግራይ ከእቱ ኣሎ። ኩለን እቲ ዝተቆፃፀረን ቦታታት እቲ ናይ ትግራይ ሰራዊት ናይ ትግራይ ፖሊስ እውን ስለ ዝሕሎ ነበረ። ካብኡ እቲ ፖሊስ እውን እናገደፎ እንተስከይዱ ኣብይ ኣሕመድ ሰራዊት ክመፅእ ኣሎ፣ ናይ ኤርትራ ሰራዊት ክመፅእ ኣሎ፣ እተን ኩለን እስር ቤታት ተበቲነን፣ እዚ ኩሉ ገበነኛ ኣብ መላእ ከተማታት፣ ኣብ መላእ ሃገረሰብ፣ መብዛሕትኡ ኣብ ከተማ ከም ዘሎ እዩ ዝግመት። እዚኣቶም ኣብ ከተማ ይሰርቁ፣ የንገላትዑ፣ ይቐትሉ ኣሎ ተባሂሉ ኣሎ። ኣብ ሰዓት እዚ እቲ ዘሕዝን ትግራይስ ብትግራዋይ ትስረቕ፣ ትግራዋይስ ብትግራዋይ ይቕተል። ኣብ ሰዓት እዚ ዓለም ብዓለማ ኣንፃር ትግራዋይ፣ ኣንፃር ሓደ ህዝቢ ኣብ ዝተለዓለሉ ሰዓት ነንባዕልና ኣብ ከምዚ ሰዓት፣ ኣብ ከምዚ ዓይነት ብዕሉግ ዝኾነ ስራሕቲ ተዋፊሮም ዝርከቡ ቆልዑ ክትርኢ ከለካ ዘሕዝን እዩ፣ ዘሕዝን እዩ። ኩሉ ሓዚኑ ሓደው ዝኾነሉ ሰዓት ከምዚ ዓይነት፣ ቁፅሮም ዋላ ውሕድ ይኾኑ ኣብ ከምዚ ዓይነት ዝሳተፉ መናእሰይ ብበዝሒ ይረአ ኣሎ። ብፍላይ ኣብ ከተማ መቐለ ይረአ ኣሎ። ኣብ ታክሲ ሕዚ ካብ መቐለ ዝመፀኒ ሓበሬታት እዩ። በይዛኻትኩም ታክሲ ክትሳፈሩ ተለኹም ካብታ መበገሲ ከድኩም ተሳፈሩ። ካብታ መበገሲ ክትሳፈሩ ተለኹም ናብ ዓዲ ሽንድሑ እንተኮይና ካብ ዓዲ ሽንድሑ ናብ ማእኸል ከተማ ክትመፅእ ተላ ትፍለጥ እያ። እታ ቦታ መበገሲታ ትፍለጥ እያ። ካብታ መበገሲታ እንተኮይና እታ ሚኒባስ እውን እቶም ኣብኣ ዘለዉ ተሓጋገዝቲ ይፈልጥዋ እዮም። ትክክለኛ ካበይ ትብገስ ከም ዘላ፣ ኣገልግሎት ትህብ ከም ዘላ፣ ገበን እኳ እንተተፈፂሙ ኣብታ መኪና ተሓታቲ ክኸውን ዝኽእል መንገዲ ስለ ዘሎ ማለት እዩ። ገሊኦም ግን እቶም ዕዋሉ ናይ መቐለ ታክሲ መልእዋ፣ ታክሲ መልእዋ እሞ ኣብ መንገዲ ይፅውዑ፣ ናብ ዝኾነ ቦታ ይፅውዑ፣ ናብ ዝኾነ ቦታ ይፅውዑ። ኣጋጣሚ እቲ ሰብ ከይድርጊም ይብል። ኣብኡ ዘሎ ተሳፋራይ እዩ ዝመስል እቲ ሰብ። እቶም ኣብኡ ዘለዉ ግን ብምሎም ኣዕርኽቲ እዮም፣ ኩሎም ጀምዓ ናይ ሓደ ጉጅለ እዮም። ዕላማ ሒዞም እዮም ዝንቀሳቐሱ ዘለዉ፣ ተሳፈርቲ መሲሎም እዮም ዝንቀሳቐሱ። ካብኡ እቲ ምሰለ ሓኒቖም ናብ ዝኾነ ቦታ ይኸዱ፣ ይደራደሩ። ክንድዚ ገንዘብ ስደድ ይብልዎ፣ ኣብ ጅብኡ ዘሎ ሞባይል ይሰርቅዎ፣ ገንዘቡ ይሰርቅዎ፣ ብምሉኡ ኣሰናቢቶምዎ ይሰዱ። ዕድለኛ እንተኮይኑ ብህይወት ይሰድዎ። ስለዚ